በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ስዝራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም አቦይ። ስንክሳር ዘወርኃ ሐምሌ ዕለት 30 ናይ 30 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ጎይታን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝክረ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ድንግል ማርያም አደይ ልሳን አንደበት ኩነኒ። ሓደ አምላክ ብዝኾነ በአብን በወልድን በመንፈስ ቅዱስን ስም አሜን። ሐምሌ 30 ሐዋርያ ቅዱስ እንድርያስ አገራሚ ተአምር ብምግባር ንአቡነ ማትያስ ሰብ ካብ ዝበልዖ ሰባት ዘድሓነሉ ዕለት እዩ። ስለ ጽድቂ ክብል ንነፍሱ ዝሸጠ ናይ አባ ጳውሎስ ዕረፍቲ እዩ። ቅዱሳን ናይ ገድሊ ሰማዕታት ናይ ገሊላ ሰማዕታት ናይ መርቆሬዎስን ኤፍሬምን ዕረፍቶም እዩ። ናይ መልአክ ቅዱስ ሱርያል ቤተ ክርስቲያኑ ዝኸበረትሉ ዕለት እውን እዩ። አሜን። በረከተ ምሕደረና። ሃይማኖት ምስ ምግባር ተሓባቢራ ዝሓዘት ጾምን ጸሎትን ገንዘብ ብምግባር ብመንፈሳዊ ተጋድሎ ዝተመስገነት ንግስቲ ማርያም ክብራ ዕረፍታ ምዃኑ ስንክሳር ብስም ይጠቕሳ እዩ። ንሳ ድማ ናይ ሕያዋይ ንጉስ ሰበይቲ አፄ ናኦድ ክትከውን ከላ ድሕሪ ብዙሕ ናይ መንፈሳዊ ተጋድሎኣ ኣብ ደብረ ሊባኖስ ተቐብረት። ረድኤት በረኸታ ይሕደረና ብጸሎታ ይምሓረና አሜን። ቅዱስ ሱርያል ሊቀ መላእክት ካብ ዓበይቲ ሊቃናት ሓደ ዝኾነ ቅዱስ ሱርያል ክብሩ ብዙሕ እኳ እንተኾነ ብዙሓት ምእመናን ኣይፈልጥዎን እዮም። ናይ መላእክቲ መዓርግ ክንገር ከሎ ሚካኤል፣ ገብርኤል፣ ሩፋኤል ኢሉ ቀፂሉ ዝመጽእ ሱርያል እዩ። ኣብ ሰለስቲኦም ሰማያት ካብ ዘለዋ 9 ዓለመ መላእክት ናይቲ ሓደ ናይ ስልጣናት መራሒ ሓለቓ እዩ። እዚ መልአክ ብጣዕሚ ርህሩህን ተራዳእን እዩ እሞ ኣይንዘንጋዕዮ። ንኖህ መርከብ ዘሳርሖ ካብ ናይ ጥፍኣት ማይ እውን ዘድሓኖ እዚ ቅዱስ መልአክ ቅዱስ ሱርያል እዩ። ኣብ ገድለ ሰማዕታት ድማ ከም ዝተጠቕሰ ናይ ሰማዕታት ረዳእን ኣድሓንን እዩ። ቅዱስ ሱርያል ድማ ብኻልእ ስሙ እስራኤል እዩ ይበሃል። ናይ እስራኤል ረዳኢ ከም ማለት እዩ። ሎሚ ድማ ናይ ሊቀ መላእክት ቅዳሴ ቤቲ እዩ። በረከቱ ይሕደረና አሜን። ከምኡውን ንነፍሱ ዝሸጠ አባ ጳውሎስ። እዚ ጳውሎስ ዝተባሃለ በዓል ዓብይ ጸጋ ሰብ ክኸውን ከሎ ሕያወይቲ ሰበይቲ ነበረቶ። ዝተባረኹ ቆልዑ ድማ ወለዱ። ንሱ መነኮስ ኮይኑ ምንባር ሰበይቱን ደቁን ድማ ኣብ ገዳማት ምእንቲ ከገልግሉ ተመነየ። ስለዚ ጉዳይ ድማ ምስ ቤተሰብ ተማኸረ። እንሆ ንሕና ሃብታማት ኢና እሞ ኩሉ ንብረትና ሸይጥና ነብስና ብገንዘብ ለዊጥና ሸይጥና መጽዊትና ገዳም ንእቶ ተባሂሎም ተማኸሩ። ድሕሪኡ ጳውሎስ ኩሉ ገንዘቡ ኣውፂኡ ንድኻታትን ንጸሞም ዝሓደሩን ሃቦም። ንሰበይቲ ድማ ናብ ናይ ደናግል ገዳም ወሲዱ እመምኔት ኣዶ መነኮሳት ጸዊዑ ነቲ ገዳም ከተገልግል ምእንቲ ሰበይቱ ሸጠላ ሃባ ማለት እዩ ናብጽሓ። ንደቁ ድማ ናብ ሓደ ገዳም ወሲዱ ሸጦም። ንሰበይቱን ደቁን ሸይጡ ንዝረኸቦ ገንዘብ ንድኻታት መጽዊቱ ናብ ካልእ ቦታ ኸደ። ናብኡ ከይዱ ንነብሱ ናብ ሓደ ናይ ገዳም ሓለቓ ሸጠ። ነቲ ሓለቓ ድማ ናብቲ ቤተ ገዳም ንበይነይ ከኣቱ እየ ዝደሊ በሎ። ኣብ ዝኣተወ ግዜ ነቲ ማዕጾ ዓጺዱ ዘርጊሑ ቆመ። ናብ ጎይታና ድማ ከምዚ ኢሉ ጸልየ። ኦ ጎይታይ ብፍጹም ልቦናይ ናባኻ መጻእኹ ንስኻ ትፈልጥ ኢኻ ኣብ ዝበለ ግዜ ናብኡ ካብ ሰማይ ሓሳብካ ኩሉ ፈለጥኩ ብፍጹም ልበይ ድማ ተቐበልኩኻ ዝብል ድምፂ ድማ መጸ። ጳውሎስ ድማ ምስ መነኮሰ ንሰበይቱ ብጾምን ብጸሎትን ብዙሕ ኣድከማ። ናይቲ ገዳም ስራሕ ኩሉ ድማ ከም ባርያ ኮይኑ እንዳሰርሐ ነበረ። ብጣዕሚ ኣገራሚ ዝኾነ ተኣምራት ድማ ክገብር ጀመረ። ድሕሪ ብዙሕ ተጋድሎ ድማ ብሰላም ዓረፈ። ረድኤት በረኸቱ ይሕደረና ብጸሎት እውን ይምሓረና አሜን። ሰማዕታት ቅዱስ መርቆሬዎስን ቅዱስ ኤፍሬምን። እዞም ቅዱሳን ሰማዕታት ካብ ከተማ አክሚም ዝመፁ ብመንፈስ ቅዱስ ይሕዋስ ዝኾኑ ብስጋ ድማ ዝዛመዱ እዮም። መንፈሳዊ ስምምዕነት ብምግባር
ድማ ናብ ላዕለዋይ ግብፂ ናብ ዘለዋ ገዳማት ኣትዮም መነኮሱ። ብጾምን ብጸሎትን ብስግደትን ብዓብዪ ተጋድሎ እንዳተጋደሉ 20 ዓመት ተቐመጡ። ድሕሪኡ ጸላኢ ዲያብሎስ ኣብ ልዕሊ ኣብያተ ክርስቲያናት ብኣርዮሳውያን ሽግር ኣብ ዘምጽአ ግዜ ኣርዮሳውያን ብኣርዮሳዊ ንጉስ ትእዛዝ መስዋእቲ ምእንቲ ክስውኡ ናብ ውሽጢ ኦርቶዶክሳዊት ቅድስቲ ቤተ ክርስቲያን ኣተዉ። እዞም ክልተ ቅዱሳን መርቆሬዎስን ኤፍሬምን ናይ ቤቱ ቅንዓት ኣይቐምጥን ስለ ዝበሎም ብመንፈሳዊ ቅንዓት ተንሲኦም ንናይ ኣርዮሳውያን መስዋእቲ ገልቢጦም በተንዎ። ብስሉስ ቅዱስ ስም ዘይተጠመቐ መስዋእቲ ክዓርግ ኣይግባእን በማለት ድማ ኣስሚዖም ተዛረቡ። ኣብቲ ግዜ ድማ ኣርዮሳውያን ሒዞም ነዞም ቅዱሳን ብሓይሊ ቀጥቀጥዎም። የዕጽምቶም ስጋብ ዝሰባበር ኣብ መሬት ኣውዲቖም እንዳረገጹ ቀጥቀጥዎም። እዞም ቅዱሳን ድማ ነፍሶም ካብ ኢድ እግዚአብሔር ናብ ኢድ እግዚአብሔር ብምሃብ ናይ ሰማዕትነት ኣክሊል ተቐበሉ። ምእመናን ድማ ስጋኦም ወሲዶም ኣብ ጽቡቕ ቦታ ምስ ኣቐመጡ ካብ ስጋኦም ብዙሕ ተኣምራት ኣገራሚ ተኣምራት ተገሊጹ ተራእዩ እዩ። ረድኤት በረኸቶም ምስ ኩላትና ይሕደር፣ ብጸሎቶም ይምሓረና ኣሜን። ሐዋርያ ቅዱስ እንድርያስ ዝገበሮ ተኣምር። ሐዋርያ ቅዱስ ማትያስ ኣብ ክንዲ ናይ ኣስቆሮታዊ ይሁዳ ምስ ተተክአ ሰብ ናብ ዝበልዑ ሰባት ሃገር ከይዱ ወንጌል ምእንቲ ክሰብኽ ዕጫ በጽሖ። እዛ ሃገር ድማ እስኩቴስ ዝተባሃለት ናይ ሩስያ ክፍሊ ከም ዝኾነት ናይ ቤተ ክርስቲያን ታሪክ ጸሓፍቲ ይዛረቡ። ማትያስ ድማ ናይዞም ሰብ ዝበልዑ ሰባት ሃገር ምስ በጽሐ ዓይኑ ኣውፂኦም ኣሰርዎ። ምግቦም ድማ ናይ ጋሻ ሰብ ስጋ እዩ። ብናይ ልማዶም መሰረት ጋሻ ሰብ ገና ምስ ሓዝዎ ዓይኑ ኣውፂኦም ናብ እስር ቤት እዮም ዘእትውዎ። ስጋብ 30 መዓልቲ ድማ ሳዕሪ እንዳብልዑ የቐምጥዎ። ኣብ መበል 30 መዓልቲ ድማ ካብ እስር ቤቶም ኣውፂኦም ሓሪዶም ይበልዕዎ ነበሩ። ንሐዋርያ ማትያስ ድማ ከም ስርዓቶም ኮይኑ ኣውፂኦም ኣሲሮሞ ከለዉ 30 መዓልቲ ከይተፈጸመ እዩ እምበኣር ጎይታናን ኣምላኽናን ኢየሱስ ክርስቶስ ንሐዋርያ እንድርያስ ተገሊጹ ከይዱ ንማትያስ ምእንቲ ከድሕኖ ዝነገሮ። ጎይታና ድማ ንእንድርያስ ተገሊጹ ሰብ ዝበልዑ ሰባት ንማትያስ ሒዞም ኣሲሮሞ ኣለዉ። ድሕሪ 3 መዓልቲ ድማ ካብ እስር ቤቶም ኣውፂኦም ከውፅዎ ስለ ዝኾኑ ንስኻ ሕጂ ናብቶም ሰብ ዝበልዑ ሰብ ኪድ ኣብ ዝበሎ ግዜ እንድርያስ ድማ ጎይታይ ፈጣሪየ 3 መዓልቲ እንተተሪፍዎ ከመይ ገረ ክበጽሕ ይኽእል፣ ነገር ግን ፈጢኑ ዘውፅኦ ካብ መላእኽቲ ንሓደ ለኣኽ እምበር በሎ። ጎይታና ድማ ኣነ ነታ ሃገር ንባዕላ ምስ ህዝባ ናብ ዘንዒ እንተይለያ ናብዚ ክትመጽእ እያ። ሕጂ ግን ፈቓደይ ንስኻ ምስ መዛሙርትኻ ክትከይድ እዩ። ጽባሕ ብንግሆ ተላዒልኩም ናብቲ ባሕሪ ኪዱ ዝተቐረበት መርከብ ድማ ክትረኽቡ ኢኹም በሎ። ጎይታናን ኣምላኽናን ኢየሱስ ክርስቶስ ንእንድርያስ እዚ ምስ ነገሮ ብኽብሪ ዓረገ። ኣብ ዝወግሐ ግዜ ድማ እንድርያስ ምስ ደቀ መዛሙርቱ ተላዒሉ ናብቲ ወደብ በጽሐ። ብጽቡቕ ዝተቐረበት መርከብ ድማ ረኸበ። ጎይታና ድማ ብሊቀ ሃመር ካፒቴን ኣምሳል ተገለጸሉ። ነገር ግን እንድርያስ ኣይፈለጦን ስለ ዝነበረ ኦ ሊቀ ሃመር ሰላም ናዕኻ ይኹን በሎ። ጎይታና ድማ ናይ እግዚአብሔር ሰላም ይሕደርካ በሎ። እንድርያስ ድማ በዚ መርከብ ናበይ ትኸይድ ኣለኻ ምስ በሎ። ጎይታና ድማ ሰብ ናብ ዝበልዑ ሰባት ሃገር ይኸይድ ኣለኹ በሎ። እንድርያስ ድማ ኦ ሓወይ ምሳኻ ምእንቲ ክትማልኣኒ ይልምነካ ኣለኹ በሎ። ብሊቀ ሃመር ኣምሳል ዝተገለጸሉ ጎይታና ድማ ናብታ መርከብ ምሳ ደየቦም ክጓዓዙ ከለዉ እንድርያስ ጎይታኻ እንታይ ሓይሊ ገበረ በሎ። እንድርያስ ድማ ጎይታና ዝገበሮ ተኣምር ድማ ክነግሮ ጀመረ። ምክንያቱ ምስ ጎይታ ከም ዝዛረብ ዘሎ ኣይፈለጠን ነበረ። ድሕሪኡ እቲ ሊቀ ሃመር ከም ዝድቅስ ሰብ ኮነ። ኣብቲ ግዜ ድማ እንድርያስን ደቀ መዛሙርቱን ደቀሱ። ሽዑ ጎይታና ንእንድርያስ ደቀ መዛሙርቱን ምእንቲ ክሽከምዎም ንመላእኽቲ ኣዘዞም። ወሲዶም ድማ ካብቲ ባሕሪ ወፃኢ ኣቐመጥዎም። ካብ ድቃሶም ኣብ ዝነቕሑ ግዜ ድማ መርከብ ኣይረኸቡን። እንድርያስ ድማ ናይታ መርከብ ሊቀ ሃመር ዝነበረ ጎይታ ምዃኑ ፈለጠ እሞ ንደቁ ድማ ነገሮም። እንድርያስ ድማ ሽዑ ክጽሊ ካብ ዝጀመረ ግዜ ሕጂ እውን ጎይታ ተገሊጹ
فتوي اندرياس اي تفرح انا زي جيرلك علقمو ولا حانت السعنني نجر كم زي لا تفلت إخا حجر ما نابت اسر بيت كيركا نماتياسن مسؤ زلو سباتن نخلهم اوصعيهم بلا اندراس دما دق حيزو نابتا ختما بمتاو ماتياس نابستا أسر الأسر بيت مسبتحه እቲ እስር ቤት በርሀ ባዕሉ ድማ ተኸፈተሉ ንማትያስ ምስ ደቀ መዛሙርቱ ኣብቲ ውሽጢ እስር ቤት ረኸቦም እሞ ሰላምታ ምስ ተዋሃቡ ብዙሕ ኣዕለሉ እንድርያስ ድማ ንማትያስ ድሕሪ 2 መዓልቲ ኣውፂኦም ከም እንስሳ ሓሪዶም ክበልዑን እዮም በልካ ብጎይታና ዝረኣናያ ነታ ምስጢር ዶ ረሲዕካያ ኣብ ዝተዛረብክዋ ግዜ ሰማይን ምድርን ይናዋወፅ እዩኮ በሎ ማትያስ ድማ ጎይታና ከም ኣባጊዕ ናብ ማእኸል ተኻሉ ክልእኸኩም እየ ኢሉ እዩ እሞ ናብዚ እስር ቤት ኣብ ዘእተውኒ ግዜ ጎይታና ተገሊጹ ንስኻ መጺኻ ከም ተድሕነኒ ተገሊጽለይ እዩ ሕጂ ድማ እትገብሮ ኣስተውዕል በሎ እንድርያስ ድማ ናብቶም እስራት ኣብ ዝተመልከተ ግዜ ከም እንስሳ ሳዕሪ ክበልዑ ከለዉ ኣብ ዝረኣየ ብጣዕሚ ብምሕዛን ኣልቀሰ ንሰይጣን ድማ ምስ ሰራዊቱ ኣሰሮም ድሕሪኡ ክልተ ሃዋርያት ተንሲኦም ምስ ጸለዩ የእዳዎም ኣብ ልዕሊ እቶም እስራት ኣብ ዝጸዓኑ ግዜ ናብ የእምሮኦም ተመለሱ ካብቲ ከተማ ወፂኦም ኣብኡ ብሓድነት ምእንቲ ክቕመጡ ኣዘዞም እሞ ወፂኦም ኣብቲ ናይታ ከተማ ጎደና ተቐሚጦም እቲ ዝኸውን ምልክታት ጀመሩ ሰብ ዝበልዑ ናይታ ሃገር ሰባት ከም ልማዶም ንዝበልዕዎ ታረኛ ሰብ ካብቲ እስር ቤት ከውፅኡ ኣብ ዝመፁ ግዜ ናይቲ እስር ቤት ኣንፈት ተኸፊቱ እቶም እስራት ድማ ኣምሊጦም ከም ዝወፁ ተመልከቱ በዚ ግዜ ድማ ሰይጣን ሰብ መሲሉ ተገሊጹ ነዚ ዝገበሩ ሃዋርያት እዮም ብምባል ነገሮም ንሶም ድማ ንክልቲኦም ሃዋርያት ሒዞም ብምእሳር ኣብቲ ከተማ እንዳጎተቱ ኣሰርዎም ኣብ እስር ቤት እንዳሓደሩ ድማ ስጋብ 3 መዓልቲ ከምዚ ገበርዎም ደሞም ድማ ኣብ ልዕሊ ምድሪ ከም ማይ ፈሰሰ እንድርያስን ማትያስን ድማ ጸሎት ምስ ገበሩ ሓንቲ ናይ እምኒ በረድ ሓንቲ ካብ ስሩ ናይ ጥፍኣት ማይ ፈሊቑ ነታ ከተማ ምእንቲ ክልቕልቓ ኣዘዙ ከም ዝኣዘዝዎ ድማ ኣብ ትሕቲ እምነ በረድ ዓንዲ ብዙሕ ማይ ፈሊቑ ነቶም ኣብታ ከተማ ዘለዉ ሰባት ምእንቲ ከስጥሞም ገንፈለ ደቂ ተዓዲ ሰባት ድማ ሃዲሞም ካብታ ከተማ ንምውፃእ እንተፈተኑ እቲ ማይ ስጋብ ክሳዶም ኣስጢሙ ሓዞም እሞ ብዙሓት ድማ ሞቱ ድሕሪኡ ወይልና እዚ ኩሉ ዝበፅሓና በዞም ዝተመረፁ ሰባት ምክንያት እዩ ንሕና ድማ ብኣምላኾም ክንኣምን ኢና በሉ እንድርያስ ድማ ነቲ ማይ ምእንቲ ከጉድል ኣዘዞ ከም ዝኣዘዞ ድማ ጎዲሉ ጠፍአ ደቂ እቲ ሃገር ሰባት ናብቶም ሃዋርያት እንተመፁ እቶም ሃዋርያት ቆይሞም ክጽልዩ ረኸብዎም እሞ ይቕረበልና ኢሎም ለመንዎም ሃዋርያት ድማ ብህያው እግዚአብሔር እመኑ እምበር ኣይትፍርሑ በሎም እንድርያስን ማትያስን ድማ ደጊሞም ናብ ጎይታና ጸልዮም ኣብ ውሽጢ ማይ ሰጢሞም ንዝሞቱ ብዙሓት ሰባት ከም ዝተንስኡ ገበሩ ሰብ ዝበልዑ ደቂ እታ ዓዲ ድማ ኣእምሮኦም ተመሊስሎም ናብ ናይ ቀደሞም ኣርኣያ ተመለሱ ምክንያቱ ኣቐዲሙ ሰይጣን ሓዲርዎም ስለ ዝነበረ ሕጂ ግን ናይ ዝቐደመ ናይ ኣራዊት ጠባዮም ርሒቁሎም ሰብ ዝበልዖ ምግቢ ዝምገቡ ለውሃት ኮኑ ድሕሪኡ ክልቲኦም ቅዱሳን ሃዋርያት ንኩሎም ብኣብ በወልድ መንፈስ ቅዱስ ስም ኣጠመቕዎም ስጋኡን ደሙን ድማ ኣቐበልዎም ቤተ ክርስቲያን ሰሪሖምሎም ድማ ሕግን ስርዓትን ኩሉ ኣስተምሂሮም ካብ ትእዛዞም ምእንቲ ከይናወፁ መኺሮም ዝቐንዐት ተዋህዶ ሃይማኖት ኣጽንዑሎም ሃዋርያት ድማ እንዳመሃርዎም 30 መዓልቲ ምስኦም ምስ ተቐመጡ ኣገልጋሊ ኤጲስቆጶሳት ካህናትን ዲያቆናትን ሸሙሎም ዝኸበሩ ቅዱሳን ሃዋርያት ብዙሕ ተኣምራት ገበሩ ንኩሎም ሕሙማት ፈወሱ ድሕሪኡ እንድርያስ ምስ ደቂ መዛሙርቱ ናብ ሃገረ ግሪክ ተመለሰ ናይ ዝኸበሩ ሃዋርያት ረድኤት በረኸቶም ይሕደረና ብጸሎቶም ድማ ይምሓረና አሜን ሐምሌ 30 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ እንድርያስ ሃዋርያ ቅዱስ ጳውሎስ ወናኒ ምስ ቤተሰቡ ቅዱስ ጳውሎስ መናኒ ምስ ቤተሰቡ ቅዱስ ሱርያል እስራኤልዩ ሊቀ መላእክት ቅዱሳን መርቆሬዎስን ኤፍሬምን ሰማዕታት ቅዱስ ጴጥሮስ
زألبو ጥሪት ፍልሰቱ ኣዴና ማርያም ክብራ ኢትዮጵያዊ ሰበይቲ ኣጼ ናኦድ ወርሓዊ በዓላት ድማ ቅዱስ ማርቆስ ዘአንበሳ ሐዋርያ ኣባ ሳሉሲ ክቡር ቅዱስ ጎርጎርዮስ ነባበይ መለኮት ቅድስቲ ሶፊያ ሰማዕት ቅዱስ ዮሐንስ መጥምቀ መለኮት እቶም ደቂ መዛሙርቱ ከዓ እዚ ክብል ከሎ ሰሚዖም ንጎይታ ኢየሱስ ሰዓብዎ ጎይታ ኢየሱስ ከዓ ግልጽ ኢሉ ክስዕብዎ ከለዉ ርእዩ እንታይ ትደልዩ ኣለኹም በሎም ንሳቶም ድማ ረቢ ትርጉሙ መምህር እዩ ያለታ ትርጉሙ መምህር ማለት እዩ ኣበይ እዩ ሰፈርካ በልዎ ንሱ ከዓ ንዑ ረአዩ በሎም መጺኦም ድማ ኣበይ ከም ሰፈረ ረአዩ ሽዑ መላእክቲ እውን ምስኡ ወዓሉ 10 ሰዓት ኣቢሉ ከዓ ነበረ ካብኣቶም ንቅዱስ ዮሐንስ ሰሚዖም ንጎይታ ኢየሱስ ሰዓብዎ ክልተ እቲ ሓደ እንድርያስ ሓው ስምዖን ጴጥሮስ ነበረ በረከት ይሕደረና እግዚአብሔር አምላክ ሕጉስ ወሃቢ እዩ ዝፈቱ እሞ ነፍስ ወከፍ ብጓሂ ወይስ ብግዲ ዘይኮነ ከምቲ ብልቡ ዝሓለኖ ይሃብ ንድኻ ብልግሲ ሃበ ጽድቁን ዘለዓለም ይነብር ተባሂሉ ከም ዝተጻሕፈ ኣብ ካልኣይ ቆሮንጦስ ምዕራፍ 9 ካብ ፍቕዲ 7 ንረኽቦ በረከት ቅዱሳን ኩሎም ናይ 30 ሓምሌ ምስኩላትና ይኹን አሜን። ከምኡ ድማ ናይ ነሓሴ ሓደ ስንክሳር ንቐጽል ባሕቲ ሓጎስ ባሕቲ ሰላም ባሕቲ ጥዕና ባሕቲ ጽድቅን ናይ ሰላምን ከምኡውን ጾም ንጾመሉ ናይ ድንግል ማርያም ኣዴና ናይ ፍልሰታ እሞ በረከት ናይ ኣደዋና ወላዲት ኣምላክ ቅድስቲ ድንግል ማርያም ይሕደረና አሜን። እንኳዕ ነሓሴ ሓደ እንኳዕ ናብ ቅድስቲ ጾመ ፍልሰታ ናይ እግዝእትነ ማርያምን ናይ ቅዱሳን ዓመታዊ ናይ ዕረፍቲ በዓልን ብሰላም ኣብጽሕኩም ኣብጽሕና አሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ቅድስቲ ጾመ ፍልሰታ ለማርያም ሩሩ እግዚአብሔር ንደቂ ሰባት ካብ ዝሃቦም ጸጋ ሓደ ጾም እዩ። ወዲ ሰብ ካብ ፈጣሪኡ ክብሪ ምእንቲ ክረክብ ክፍኣት ክሰርሕ የብሉን ጽቡቕ ስራሕ ድማ ክሰርሕ ይግብኦ ነዚ ምንጭ ዝኸውን ድማ ጾምን ጸሎትን ስግደትን እዩ። ምክንያቱ ብዘይ እዘን ምግባራት ናብ ጽድቂ ምብጻሕ ኣይከኣልን እዩ። ኣሽንኳይዶ እኳ ንሕና ክፉኣት ናይ ሰማይን ምድርን ፈጣሪ ናይ ክብሪ ኩሉ በዓል ቤት ጎይታናን ኣምላኽናን ኢየሱስ ክርስቶስ ስጋና ኣብ ዝተዋሃደ ግዜ ናይ መጀመርያ ስራሑ ዝገበረ ጾም እዩ። ስለዚ ድማ ቅድስት ቤተ ክርስቲያን 7 ኣጽዋማት ብጉባኤ ሰሪዓ በኣዋጅ ከም ዝፍጸሙ ትገብር። ካብዘን ኣጽዋማት ድማ ሓደ ዝኾነ ጾመ ፍልሰታ እዩ። ፈለሰ ከደ ተጓዓዘ ከም ማለት ክኸውን ከሎ ፍልሰታ ማለት ድማ ናይ እመቤትና ቅድስት ድንግል ማርያም ናይ ዕርገት ጉዕዞ ዘዘክር ቃል እዩ። ኣደ ብርሃን ኣብዚ ዓለም ን64 ዓመታት ነቢራ ምስ ዓረፈት ስጋኣ ከምናትና ኣይፈለሰን ንግዚኡ ኣብ ትሕቲ ዕፀ ህይወት ጸኒሓ ከም ናይ ወዳ ትንሳኤት ተንሲኣ ዓሪጋ እያ። ምክንያቱ ንሳ ብኩሉ ነገራ ቀዳሚት መራሒት እያ። ጾመ ፍልሰታ ዝጀመሩ ኣቦ ሐዋርያት ክኾኑ ከለዉ ንኽንጸውም እውን ስርዓት ዝሰርዑልና ንሶም ባዕሎም እዮም። ካብ 7 ኣጽዋማት ድማ ብጣዕሚ ተፈታዊትን እንዳተናፈቐት እትጽወምን ጾም እያ። ካህናትን ምእመናትን ድማ ነዛ ጾም ከም ዓቕሞም ክብሪ ብዘውህብ መንገዲ ይፍጽምዋ። ዝኸኣሉ ናብ ገዳማት ከይዶም ጥረ እንዳቆርጠሙ ማይ እንዳመዓጉ ክብሪ ይረኽቡ። ካልኦት ድማ ኣብ ዘለዎ ደብሪ ኣከባቢ እንዳሓደሩ ለይቲ ሰዓታት ኣብ ነግህ ኪዳንን ውዳሴ ማርያምን ትርጓሚኡን ኣብ ሰርክ ድማ ቅዳሴ ይሳተፉ። ኣብ ግዳም ዝሓድር ምስኪንን ድኻመ ነብስን ዘለዎን ድማ ንግሆ ምሸት ናብ ቤተ ክርስቲያን እንዳተመላለሰ ሓደራ ድንግል ማርያም ይብላ ኣሚና ሓፊርና ኣይንፈልጥን ኢና እሞ ወግሕን ጸብሕን ከይበልና ንምሕፀና ኣለና ኢና አሜን። ጽንዕቲ በድንግልና ስርጉት በቅድስና እመቤትና ጸጋኡን ክብሩን ምእንቲ ኣባና ከጽንዕ ለምንልና ኣእምሮኡን ጥበቡን ኣብ ልቦናና ሰኣልልና ኣሕድርልና አሜን። ጾሙና ናይ ፍሬ ናይ ትሩፋትን ናይ በረኸት ይግበረልና አሜን አሜን። ቅዱስ ዮሴፍን ኒቆዲሞስን ብጣዕሚ ዝተፈተውን ሞገስ ዝመልኦምን ንፈጣሪኦም ብኽብሪ ገኒዞም ዝቐበሩን ኣቦታት እዮም። ቅዱስ ዮሴፍ ዘአርማትያስ
እዚ ቅዱስ ኣብ ምድረ እስራኤል ተወሊዱ ዝዓበየ ኦሪት ዝተምሃረ በዓል ዓብይ ጸጋ ሰብ እዩ። ዝተምሃረ ሕያዋይ ሰብ እዩ እሞ ናይ ክርስቶስ ምምጻእ ተስፋ ይጽበ ነበረ። ኣብ ዝረኸቦ ግዜ ድማ ብኣድሓንነቱ ብመሲሕነቱ ብኣምላኽነቱ ኣሚኑ ብስውር ተኸታሊኡ ነበረ። ቅዱስ ኒቆዲሞስ ወንጌል ከም ዝነገረና እዚ ሰብ ድማ ናይ ኣይሁድ ሓለቓ መምህር ዳጃን ሃብታምን ሰብ ነበረ። እዚ ኩሉ ክብሪ ግን ንዕኡ ካብ ፈጣሪኡ ከትርፎ ኣይከኣለን። ለይቲ እንዳመፀ ኣብ ትሕቲ እግሪ ጎይታና ምእንቲ ክመሃር ዓዲልዎ እዩ። ኣብ መንጎ ድማ ምስ ኣይሁድ ብዙሕ ተጋጭ እዩ። ክልተ ኣቦታት መድሃኒና ስለና ክብሉ ሞይቱ ኣብ ዘለዎ ሰዓት ኣብ ልዕሊኡ ዝወረደ ክወርደና እዩ ከይበሉ ብድፍረት ንስጋኡ ምስ ጲላጦስ ተኻሲሶም ለመኑ። ንመዓቶም ኣብ ገጾም እንዳወረደ ካብ መስቀል ኣውሪዶም ብናይ ዮሴፍ በፍታን ብናይ ኒቆዲሞስ ጨናን ገነዝዎ። ከምዚ እንዳበሉ ንምውታን እተተንስ ጎይታ ዶ ሞትካ ንድኹማት እተጽንዕ ርህሩህ ጎይታ ንስኻዶ ደኸምካ። በታ ሰዓት ኣብ ጎለጎታ ኣከባቢ ዝማሬ መላእክት እንዳሰምዑ ንናይ ክብሪ በዓል ቤት ቀቢሮሞ እዮም። ጎይታና ድማ ምስ ተንስኣ ብንጹህ አንደበቱ ቃል ኪዳን ኣተወሎም። እንዳሰዓምኩም ኣኽቢርኩም ስለ ዝገነዝኩምኒ ኣነ ድማ ኣብ ሰማይ ኣብ ናይ ዕንቁ ዙፋን ከቐምጠኩም እየ በሎም። ኣነብረኩሙ ዲበ መንበረ ሶፈር ከም ዝብል ጻድቃን ኣበው ዮሴፍን ኒቆዲሞስን ኣብ ዝተረፈ ዘመኖም ወንጌል ሰቢኾም ካብ ኣይሁድ መከራ ተዓጊሶም ብጽቡቕ ሽምግልና ዓረፉ። በረኻቶም ይሕደረና ኣሜን። ከምኡውን ቅዱስ ኣቦሊ ሰማዕት ቅዱስ ኣቦሊ ናይ ሰማዕታት ቅዱስ ዮስጦስን ቅድስቲ ታውክልያን ፍረ ውላዶም ክኸውን ከሎ ኣብ 300 ክፍለ ዘመን ዘብርሀ ናይ ቤተ ክርስቲያን ዕንቁ ሰማዕት እዩ። እቲ ዘገርም ሰለስቲኦም ናይ ፍርቂ ዓለም ኣመሓደርቲ ነበሩ። ዮስጦስ ንጉስ፣ ታውክልያ ንግስቲ፣ ኣቦሊ ድማ ልዑል ነበረ። ነገር ግን ነዚ ክብሮም ኣብ ጎኒ ናይ ክርስቶስ ፍቕሪ ሚዛን እንተንበርዎ ብጣዕሚ ቀሊሉ ተረኣዮም እሞ ሰለስቲኦም ካብ ዝፋኖም ወሪዶም መዓንጦም ተዓጢቖም ባረቶም ብዝነበሩ ሰባት ስለ ክርስቶስ ብዙሕ መከራ ተቐበሉ። መሪር ሞት እውን ተዓገሱ። ብፍላይ ንቅዱስ ኣቦሊ ካብ አንጾኪያ ናብ ግብፂ ብስጣ ሒዞም ኣምፂኦም ክርስትናኡ ምእንቲ ከግድፍዎ ብዘይፈተንዎ ኣይነበረን። ብቆሙ ብቆርበቱ ኣቕማዳ ሰፊዮም ንዕኡ ኣሰኪሞም ኣብ ልዕሊ ዝተገፈፈ ኣካሉ ድማ ጨውን ኮምጣጤን እንዳቐብኡ ኣዘርዎ። ንሱ ግን ጎይታ ብዝለኣኸሉ ድንቂ መልኣኽ ብቅዱስ ሚካኤል ሓጋዝነት ንኹሉ ክኢልዎ እዩ። ኣብ ዘመኑ ብዙሓት ተኣምራት ዝሰርሐ ክኸውን ከሎ ሓደ ግዜ እውን ናይ ቤት ግድግዳ ፈሪሱ 16 ሰባት ምስ ሞቱ ብዝተገፈፈ ቆርበቱ እንዳኣተንከፈ ብጎይታናን ኣምላኽናን ስም ከምስትንስኡ ገይሩ እዩ። ብተኣምራትን ተጋድለን ድማ ንብዙሓት ኣሽሓት ኣህዛብ ናብ ክርስትና ከምኡ እውን ንሰማዕትነት ኣብቂዑ እዩ። ንሱ ድማ ድሕሪ ብዙሕ ናይ መከራ ግዜ በዛ ዕለት ክሳዱ ተኸለለ። ጎይታና ድማ ዜናኻ ንዝፀሓፈ ንዘንበበ ንዝሰምዐ ይቕረ ክብለሉ እየ ኢሉ ቃል ኪዳን ሃቦ። ፈጣሪ ብእንተ ጻድቃኑን ሰማዕታቱን ኢሉ ይቕረ ይበለልና። ወርሒ ነሓሴ ድማ ንበረኸት ይቐድሰልና ኣሜን። ነሓሴ ዝኽበሩ ዓመታዊ ነሓሴ 1 ዝኽበሩ ባሕቲ ናይ ቅዱሳን በዓላት በዓተ ጾመ ፍልሰታ ኣበው ሐዋርያት ዮሴፍን ኒቆዲሞስን፣ ቅዱስ ኣቦሊ ሰማዕት፣ ዓብይ ቅዱስ ጲላሞን ገዳማዊ፣ ቅድስት ሃና ናይ እመብርሃን ወላዲተ ኣምላክ ኣዶ፣ ቅድስት ሃና ነቢይት ወለተ ፋኑኤል፣ ደናግል ቅዱሳን ደቂ ንግስቲ ሶፍያ። ወርሓዊ በዓላት ድማ ልደታ ለማርያም፣ ቅድስት ድንግል ማርያም ወላዲተ ኣምላክ፣ ቅዱሳን ኢያቄምን ሃናን፣ ቅዱስ ራጉኤል ሊቀ መላእክት፣ ቅዱስ በርተሎሜዎስ ሐዋርያ፣ ቅዱስ ሚልኪ ትሩፈ ምግባር። በረከቶም ይሕደረና ኣሜን። ከምኡ ድማ ናይ 2 ነሓሴ ንቕፅል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሓደ አምላክ ብዝኾነ በአብ በወልድ በመንፈስ ቅዱስ ስም
نحاسي خلته ناي قدستي إيو صراقسيان ناي دياقوناويت إيو إليان عرفتنيو كمون بزا معلت زيا أبا يوحنس حاصر ننصحا زبقعوا ناي قدستي أتناسيا عرفتايو ناي سماعت قدوس دمينان ناي سماعتات زخونو يحواتن زخرم مخانو أبسن كسار بسمي تقسميو آمين قدستي إيو براكسيا أبوأ إيتاغونوس ناي نغوس أمخار زخونه كخون كلو نسو كونه بعلت بيتو بصومن بصلاتن زتكو حياوات كريستيان نبرو نغالم قدستي إيو براكسيا أبز ولدو غيزي دما بناي أداسم سيموا دحر قرب غيزي دما أبوأ سلازا عارفة أدئا إيو براكسيا غنا أب 6 عامتا حيزاتا ناب قدام آتوت قدستي إيو براكسيا نتم منوكسات أب زرعيتم غيزي نعدأ نمتاي كندزي يدخمو ألو بلتا أدأ دما نغويتانا إيسوس كريستوس كبلو إيوم كندزي زدخم زلو بلتا دحر إتا غيزي جميرا ناي منوكسات ناي تقادلو ناي تصومن صلوتن هيوت اندار آيات عابيت مس عابيت دما نسان بعلا منوكسات بعابي تقادلو دما من بار جمرت صومن صلوتن بمبزاح كاب صومن ناب صومن أب صومن حنت جزء انداولعت كتصوم جمرت دحريو سيطان بقناعات أب لعليا تنسيو بستفل عليه فتناك ودقا جمرة مو ماي كتقدحنا بحاد رباك انت قدت أبوش تماي يودقا نبرا انت ايتي كتفلس انت رئوا بفاس اندهرما يقصلا نبرا نساقن منوكسات اندا قلقلت ملو ليتي نسألت قيمات حادر نبرت سقاب 4 معلتي زاكل قيما كتصلي كلا دناقن منوكسات أب زرعيا جزي كلني للنقلا نبرا دحريو قويتانا بستفلالي أقرام تأمرات منتي كتقبر تسقا سلزهابا نسيطانن أقانتن كتوص نحمومات كتفوس نعوغران دما عينم كتبره جمرت قدستي إيو إليانات بهال دياقوناويت محازا سلزنبرتا دما مصحفتي كلو بحنساب تمهيرن بتقادلوك نبرا كلوا كابعلتات حاد معلتي إذا دياقوناويت ناي قدستي إيو براكسيا نفسي قدسان ملائكتك عرقوا كلو يغريتا كعرقوا كلو برأي تملكتا نتن دناقل نقرتن تتحيزن كيدن دما نقدستي إيو براكسيا حتتا نسا دما مرقا مستفانوتن بزعلت عارفة أبني أدعى مقابر كبرا محازا إيو إليانا دما ناب مقابرا كيدا مسألت نسا دما أبسال ساي معلتي عارفة نها أول مسقدستي إيو براكسيا كبرا نايزن قدسان سماعتات رديئة بركة يحضرنا بصلتن يمحارنا آمين آمين كمون قدستي أتناسيا منف أبت بهال هاجر عادي زنبرو كوجن منجستي زخانو ولده هبتاما سلزنبرو نسوم أبز موت جزي قدستي أتناسيا نبيتا نعجايش معرف جبرتو أجايش بمقبالن بجنزبا نجداماتن منوكساتن كتحجز حياوي تقال تحجز قال كوينا حياوي تقال إياه بزي صبوق تقبارا دما كل منوكسات يفتوا نبرو ناي صبوق نجر صلاقي سيطان جن بقناعات تنسيو كفاء السبات على عيلو كفوء مخري كم زمخروا جبرة دحريو سيطان بخفاء السبات مخيرو ناب وطمد يأتيوا أبزموت كم تودق دما جبرة أتناسيا دما زماويت قال كوينا أبزيحا حاتيات كتسرح جمرت أقدمهم أبو قدسنا هيوت زفتوا ناي قدام أسكيت اسمنا كوسات سلود كتاب طعمي حزنو نسم مخيرهم كمرسوا أكوا أنت فتنجن أي كألن كما خروا خمسو كلو نساجن كتسحقهم جمرت أما جرشتاجن إتمنا كوسات نعبيت أدك أبني يوحنس حاصير لأخوهم مخنياتو أقدم مس أبا يوحنس حاصير بزح صبوق تجبارات صريحة سلزنمرت أبا يوحنس حاصير دما بصلوت منتي كذكروهم نمنكوسات حاتيتهم ترى سب مسيلهم نابتا ختم مسأتو أبني أتناسيا بيت بصحو نتا حلاويت دما نمي بيتكي أنا نابقى مئتاو كم زدلي نقر لي بلا أتناسيا دما نزموت زمت ترى سب مسيلوا سبيقا تقع حيلا أبعارا تقوينا بدستا تقبلتو كتعللو أبزفتنت جزي أبا يوحنس جن كلكس جمرة نمنتاي تلكس على خان تبلتو ملك عقيدس إيدني بلا نسا دما مدس زبل ملك يسحق انبر
معاس يلقس انت بلتو نونو صباح ناو جهنم كم تأتوي سلزتر أن يبلع إنه ناي سيطان محدري كونكي بزحات أغاننتي أبسا منتكي كوزو كوردو يرئي اللخو اندابلو بزح مخاروا نسادما عين لبونا أتخفيت الله ناب لباس لستمرست نقالو سميعا سنبدت بتاع سادما أمو انتاي مقواري حشني بلتهم نصحا أتوي بلوا ناي صدقي ناي بحقيقن حجي محرت دو يركب إياه بحاتياتي حاتياتي بزحيو مس እግዚአብሔር كمن كتعارقني انت بلتم انا كتعارقك يا تختلني الهم وصيوم كدو نسا دما كوعل كحدر كيبلت بيتا بخفتو بيتا نبرتا قديفان ابلا بسلاسي زنبره بلسلاسي زنبره اغارا دما كماي ابلعلي مريت فسسه مس مسايا اب انفت قدام بصح ابرئ يزلخو نجر انت ايو بمالت لحده ملأخ حتتو تمالي نعخا تختي نفسه اግዚኦ ንስሓከ ኣተወት ኢሎም ሰንበዱ እቲ መልኣኽ ድማ ንዓኻ ክትክተል ገና ሓንቲ እግራ ካብ ቤታ ክትውፅእ ከላ ሓጢያታ ብምልኡ ተፋሒቁላ እዩ ሕጂ ናብ ገነት ኢና ንወስዳ ዘለና በሎም ኣባ ዮሃንስ ሓፂር ድማ ናብ ኣትናስያ በጉያ እንተኸዱ ዓሪፋ ረኸብዋ ተገሪሞም ድማ ንእግዚአብሔር እንዳመስገኑ ናይ መቃብራ ነገርከ እንታይ ክገብር ኢሎም ሓተትሞ እቲ መልኣኽ ድማ ኣናብስቲ ክመፁ እዮም ናይ መቃብራ ቦታ ለኪዕኻ ሃብ ኣርእዮም ኢልዎም ተሰወረ ኣናብስቲ ድማ መፅኦም ኣባ ዮሃንስ ከዓ ነታ ቤት ለክዕዋ እቶም ኣናብስቲ ድማ ነቲ መቃብር ፍሒሮም ብክብሪ ቀበርዋ ረድኤት በረከታ ይሕደረና ብጸሎታ ይምሓረና አሜን ነሐሴ ክልተ ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስቲ አትናስያ ቡሩክት ቅድስቲ ኢዮብ ጵራቅስያ ድንግል ቅዱስ ዲሜና ሰማዕት ወርሓዊ በዓላት ድማ ቅዱስ ዮሐንስ መጥምቀ መለኮት ቅዱስ ኢዮብ ጻድቅ ተዓጋሲ ቅዱስ አቤል ጻድቅ ቅዱስ አባ ጳውሊ ገዳማዊ ዓቢ ቅዱስ ሳዊሮስ ዘአንጾኪያ አባ ሕርያቆስ ዘሃገረ ብሕንሳ ቅዱስ ታዲዮስ ሐዋርያ ካብ 12 ሐዋርያት እዮም ክርስቶስ ኢየሱስ ንሓጣን ከድሕን መጸ ዝብል ቃል እሙን እዩ ብምልኡ ክንቅበሎ ዝግበአና ቃል እዩ ካብ ኩሎም ሓጣን ዝገደደ ከዓ ኣነ እየ በዚ ምክንያት እዚ ድማ እየ ኣነ ምሕረት ዝረኸብኩ ማለት ጎይታ ክርስቶስ ኢየሱስ ነቲ ወሰን ዘይብሉ ትዕግስቱ ቅድም ኣባይ ብምግላጽ ናይቶም ናይ ዘለዓለም ህይወት ክበጽሑ ኢሎም ብኡ ዝኣምኑ ኣርኣያ ገበረኒ ቀዳማይ ጢሞቴዎስ ምዕራፍ 1 ክሳብ 15 ይነግረና በረከት ረድኤት ናይ ኩሎም ቅዱሳን ምስ ኩላትና ይኹን ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ አሜን አሜን ወአሜን ኩሎም መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበኒ ህድግ ለና አበሳነ ወጀጋየነ ከመ ንሕነኒ ንህድግ ለዛ አበሰረነ እታብአነ ጊዜ እስተመንሶት አላት ነነው በልሃንን ኩሎኩ እስመ ዚአከ ይእቲ መንግስት ኃይሉ ስብሐት ለዓለም ዓለም አሜን በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለቺ ድንግል በህልናቸው ድንግል በስጋቸው እግዚአብሔር ጽባኦ ሰላም ለቺ ቡሩክት አንቲ ማነስ ቡሩክ ፍሬከርስኪ ተፈሥሒ ፍሥሕት ኦ ማርያም ለተጸጋ መለተ ውዳሴ መለተ ሞገስ መለተ ኩሉ እግዚአብሔር ምስሌኪ ሰአሎ ጽሊ ምህረተ እንቲ አነ ሀበ ፍቅር ወልቺ ኢየሱስ ክርስቶስ ከመ ይስራኤልና ኃጣዊነ ተማይጸነው ከተማጸነው ክራንቺ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን